ጥሙር ግብረ መልሲ ንጠቐነ። እቲ ወትሩ ድምፂ ሓቂ ዘቃልሕ ዓለም ለኸ ምኸተ ኤርትራውያን ፍትሒ ብ21 ሰነ 2016 ኣብ ጀነቭ ስዊትዘርላንድ ኣብ ቅድሚ ቀጽሪ ባይቶ ሰብኣዊ መሰላት እምቢ ንሸርሒ፣ እምቢ ንሸፈጥ፣ ሓሶታት ምርማሪ ኮሚሽን ንኹንን ዓገብ ንዳግማይ በደል ብዝብሉ ጭርሖታት ሰኒዩ ንተጻባእቲ ብዘሰንብድ ስሙርን ብርቱዕን ድሃይ ኮንጎድጎድ ውዒሉ። እዞም ካብ ዝተፈላለየ ክፍላት ዓለም ኣብ ጀነቭ ዝተኣኻኸቡ ኤርትራውያን ክስታት ምርማሪ ኮሚሽን መቐጸልታ ናይቲ ምስሊ ህዝቢ ኤርትራ ንምስይጣን ሕጋዊ ናይ ምክልኻል መሰሉ ንምልማስ ክካየድ ዝጸንሐ ሃቃነታት ምዃኑ ብምንጻር ነቲ ስኒትን ምክብባርን ዝመለለይኡ ዓመፅ ዝፍንፍን ውርዙይ ክብርታት ሕብረተሰብ ኤርትራ ዘናሹ መሰረት ኣልቦ ጠቐነ ኣትሪሮም ብምኹናን ህዝቢ ኤርትራ ፍትሒ ክሳብ ዝረጋገጽ ብጥምረት ክምክቶ ምዃኑ እዮም ኣረጋጊጾም። እዞም ወከልቲ ህዝብን ሃገርን ብተወሳኺ ኣብ ዝተፈላለየ ከባቢታት ዓለም ናይ ዝርከቡ 223,810 ዜጋታት ክታም ዝሓዘ ናይ ተቃውሞን ኩነኔን ሰነድ ንሰብ መዚ ሕቡራት ሃገራትን ካልኦት ዝምልከቶም ኣካላትን ኣረኪቦም። ኣብ ወጻኢ ዝርከቡ ዜጋታት ንዓመት ዝቃወም ፍትሒ ዘድምፅ ሰላማዊ ሰልፍታት ከካይዱ ፋልማዮም ኣይኮኑን። ሰላማዊ ሰልፊ ኤርትራውያን ብብዝሒ ተሳተፍቱ ኣገባቡን ድምቀቱን ወትሩ ንጭውነትን ጥምረትን ሓድነትን ህዝቢ ኤርትራ ዘጉልሕ ብምዃኑ ፍሉይነት ነይርዎ። ልዕሊ ኩሉ ኸዓ እቲ ዘቃልሖ ድምፂ ድምፂ ሓቅን ፍትሕን ስለ ዝኾነ ብዘይካ ፍሉይ ረብሓ ዘጽመሞ ኣእዛን ኩሉ ዝቕበሎን ዝርድኦን ሕልና ዝቐስቅስ ጻውዒት እዩ። ህዝቢ ኤርትራ ኣብ ልዕሊኡ ክእለም ዝጸንሐ ኩሉ ዓይነት ውዲታት ብጽንዓትን ንሕን ሰጊሩ ኣብ ሓራ መስመሩን ጎደና ልምዓቱን ብጽንዓት ክምርሽ ዘኽእሎ ዘሎ ዝዓበየ ጸጋ እዚ ትማሊ ኣብ ጀነቭ ደጊሙ ዝተጋህደ ልዑል ሃገራዊ ጥምረቱ እዩ። ወለዶ ገድሊ ብጥሙር ቅልጽምን ብኸምዚ ዝኣመሰለ ውሁድ ሃገራዊ ድምፅን እዩ ነቲ ዘይከኣል ዝተባህለ ገድልን ናጽነት ከም ዝከኣል ዝገበሮ። ድሕሪ ናጽነት ልኡላውነትና ንምድፋር ዘንቀደ ወራር እውን ሓደ ልቢ እዩ ኣምኪንዎ። እዚ ናይ 21 ሰነ ታሪኻዊ ሰልፊ እምበር መቐጸልትኡ ኮይኑ ፖለቲካዊ ንቕሓትን ጥምረትን ህዝቢ ኤርትራ ሎሚ እውን ከም ትማሊ ኣብ ቦትኡ ከም ዘሎ ንፈታውን ጸላእን ብምርግጋጽ ንሰብ ጉጉይ ቅማረ ዓቢ መልእኽቲ ዘመሓላለፈ ቁጡዕ ግብረ መልሲ ናይ ሓደ ጥሙር ህዝቢ እዩ። ህዝቢ ኤርትራ ንቕሓቱ ኪንዮ ኩሉ ዝእለም ውዲታት ዝበረኸ ብምዃኑ ከምቲ ነደይቲ ዝምነይዎን ዝሓልምዎን ዘለዉ ጥምረቱ ምስ መንግስቱ ክልሕልሕ ዝኽእል ኣይኮነን። እኳ ደኣ ምስ መነፍሲ ወከፍ ብድሆ እናሰጠመ እዩ ዝኸይድ። ዘመተ ሲጠናን ጠቐነን ድማ ንውርዙይን ጭዋን ባህሊ ህዝቢ ኤርትራ ክድውን ፍጹም ተኽእሎ የብሉን። ሓቂ እዩ፣ በቲ ዘሎ ረብሓ ዝማእከሩ ሕልና ፍትሕን ርትዓውነትን ዘይብሉ ኣካይዳ እቲ ተጻብኦ ኣበይ ክበጽሕ ይኽእል ኣብ ቀጻሊ ዝረአ እዩ። ዝኾነ ይኹን ውዲት ተጻባእቲ ከም ኩሉ ዝሓለፈ ውዲታት ሕጂ እውን በቲ ልሙድ ናይ መኸተያታ ህዝቢ ኤርትራ ዝሓለኖ ከም ዘይወቅዕ ርጉጽ እዩ። ታሪኽ ደጋጊሙ ከም ዝምስክሮ ህላዌ ቀጻልነትን ምዕባልን ሓደ ህዝቢ ኣብ እዋን ኩናት ይኹን ሰላም ወትሩ ኣብ ብርትዐ ዕርድታቱ እዩ ዝምርኮስ። እቲ ቀንድን ወሳንን ዕርዲ ኸዓ ስነ ኣእምራዊ ብቕዓት እዩ። ስነ ኣእምራዊ ብቕዓት ፖለቲካውን ሃገራውን ንቕሓት፣ ሞራላዊ ብልጸት፣ መንነታዊ ሓበን፣ ጥምረትን ውዳበን ዘጠቓለለ ኣዝዩ ሰፊሕ ትርጉም ዘለዎ እዩ። ህዝቢ ኤርትራ ኣብ ታሪኹ ብብዙሕ ዝዓይነቱ ተጻብኦታት፣ ውዲታትን ሸርሒታትን ብዓወት ሰጊሩ ኣብ ቁኑዕ መስመሩ ብርእሰ ተኣማምነት ዝምርሽ ዘሎ ኸዓ ነዚ ዝተጠቕሰ ስነ ኣእምራዊ ብቕዓት ስለ ዝውንን እዩ። ዋሕስ ዕዉት ጉዕዝኡ ኸዓ ንቕሓቱን ሃገራዊ ውዳብኡን እዩ። ኣብዚ ዝሓለፈ ክልተ ዓመታት ህዝቢ ኤርትራ ነቲ ብመንገዲ መርማሪ ኮሚሽን ኣቢሉ ምስሉ ንምድዋን ክካየድ ዝጸንሐ ናይ ምስይጣን ዘመተ ብልዑል ሃገራዊ ስምዒትን ዜግነታዊ ሓላፍነትን ክምክቶ ጸኒሑ ኣሎ። ኣብዚ ሃገራዊ ምኸተ እዚ እቲ ወትሩ ኣብ ቅድመ ግንባር ዝስራሕ ሓይልታት ምክልኻል ኮነ ኣብ ውሽጢ ሃገር ዝርከብ ህዝቢ ከምኡ እውን ኣብ ወጻኢ ዝርከቡ ዜጋታት በብመንገዶም ክፍጽምዎ ዝጸንሑ ስራሕ ከኣ ንጸላእቲ ዘርዓደን ተስፋ ዘቑረጸን እዩ። በዚ ድማ ሃቐነት ጸባእቲ ዘይሩ ዘይሩ ምህርቱ ፍሽለት ክኸውን እንከሎ ሚዛን ኤርትራዊ ሃገራዊ ክብሪ ዝያዳ ርዝነት እናወሰኸ እዩ ዝኸይድ። ክብርን ሞጎስን ንንቑሕን ጥሙርን ህዝቢ ኤርትራ። ዕድመ ነቲ ዝበረኸ ሃገራዊ ጸጋ ንቑሕ ህዝቢ።